ሕጂ ኣብ ኣፍሪቃ ተሪኢኻ፣ ንኣፍሪቃ እተን ገዚአንኣ ዝነበራ በዓል ብሪጣንያ፣ በዓል ፈረንሳ፣ በዓል ፖርቱጋል እንድሕር ርኢኻዮ፣ ተኸተልቲ ናይዚ ሃገራት ተሪኮንን ካልእ ኣይኮነን፣ ወላ ሓንቲ የብላን። እቲ ሃገር ድማ እቲ ኸይራት ዘለዎ ኣክንዲ ካይጥቀመሉ እሳተን ይወስዶ ኣለዋ። ግን በዓል ቱርኪያ ሕጂ እንታይ እየን ዝገብራ ዘለዋ? እዘን ሃገራት ኣፍሪቃ ምስኣተን ዝምድና ተገይሩ ዘሎ ክምዕብላ ክመሓየሻ ተደይ ኮይኑ፣ ካልእ ኣነ ናብ ተኣሽሙ ከይደ ነይረ፣ ናብ ሰኔጋል ከይደ ነይረ። እቲ ኣየርፖርት ተሪኢኻዮ፣ ማሻኣላ። ሕጂ ኣነ ሓውና ዝተቐበለኒ መን ደኣ ሰሪሕዎ ዝተበልክዎ፣ እዚ ቱርኪ እዮም ሰሪሖሞ ኢሉ። ሕጂ እንታይ እዮም ዝገብሩ ዘለዉ? ከማዕብልዎ፣ ነዚ ሃገራት ከማዕብሉ። ንሳቶም መዓስ ብዲሞክራሲ ይገዝኡ ኮይኖም? ንሳቶም ብዲሞክራሲ ኣምሲሎም ንእስልምና እዮም ከጥፍኡ ኩሉ ሻዕ ይኽዱ። ሕጂ ይብል ኣሎ ንሱ፣ እዚ ኣርዶጋን፣ ኣነ ኣስላማይ እየ፣ ሪባ ክበልዕ ሸርዒ ኣይፍቅደለይን እዩ፣ ወሪባ ከብልዕ ንህዝበይ እውን ኣየፍቅደለይን እዩ። በዚ ምኽንያት እዚ ኣነ ነዚ ነገር እዚ እቃወሞ ኣለኹ እዩ። الدولة العثمانية، الخلافة العثمانية እዩ ዝበሃል ከማን። لأنه الخلافة العثمانية ናይ ውልቂ ጉዳይ ኣይኮነን። ላ፣ እዚ ነዞም እስላም ኩሎም ተወኪሉ፣ ንዓለም ዝውክል። እወ፣ ናይ እስላም ተወኪሉ ንዓለም ዘመሓድር ዝነበረ ተኣሽሙ ኺላፋ እዩ ነይሩ። ኣርዶጋን ንኣሽሓት ዑለማ ተቐቢሉ፣ ኩሎም ካብ ዓዶም ብግፍዕታት ናይ ዓዶም ዝተዘለሙ። እቶም ጸላእቲ ንእስላማይ ንድሕሪት ክመልስዎ ደልዮም ዘለዉ፣ ንቱርኪያ ከም ሃገር ንድሕሪት ክመልስዋ ደልዮም ዘለዉ፣ እሳቶም እዮም ንኣርዶጋን ክምረጽ ዘይደልዩ ዘለዉ። ስለዚ ክንፈልጥ ዘለና ሕጂ፣ ዝፈተወ ፍተው፣ ዝጸልአ ጽላእ፣ ሕጂ ኣብ መንጎ እስላምን ኩፍርን እዩ ዘሎ። ሰላት ኣልፈጅር ዝሰገደ መበራትዒ ነቶም ቆልዑት፣ ብሽክሌታታት ከም ዝወሃብ ነቶም ቆልዑት ክንህቦ ኢና ብሽክሌታ ኢሉ ኣዋጅ ገይሩ ኣርዶጋን። ሕጂ ኣርዶጋን ካብቲ ጉርሒ ናቱ እንታይ ገይሩ ኢልዎም፣ ብ250,000 ገዛ ወይ መሬት ወይ ገለ ዝገዝእ ጅንስያ ክንህቦ ኢና። ብኦታት ክንደይ ሚልያር ኣእትዮም ኣለዉ። ቀሊል ኣይኮነን። ዳርጋ ኩሎም ናይ ሙሉእ ዓለም ዑለማ ኣብ ቱርኪያ ተቐቢልዎም ኣርዶጋን። ኣቕሓ ናይ ቱርኪ ኣብ ዓለም እንተ ካልኣይ እንተ ሳልሳይ ደረጃ ይሕዙ ዘሎ።